ገያሺት ልቢ። ተኸታታሊት ልብ ወለድ ዛንታ። ደራሲ ቢንያም ፍስሓጽዮን። ተራኺ ኻልድ መሓመድ ብርሃን። ሻምናይ ክፋል። ካርመል ዝኾነ ርእይቶ ቅድሚ ምሃባ ዝሰዓራ ሰሓቕ ክትክልክል ተቓለሰት። ሓቂ ከለኺ ሰኑ ሓፍተይ፣ ኣብዚ ሕጂ እዋን ዝተቐበልኩዋ ደብዳቤ ሙሉእ ብምሉእ ተስግኣኒ ኣይኮነትን። ካልኣይ እንተጽሒፉ ግና ናይ ግድን ንፖሊስ ክሕብር ክግደድ እየ። ምኽንያቱ መንነት ጸሓፊ ክፈልጥ ክኽእል ኣለኒ። ተሓቢእካ ደብዳቤ ምልኣኽ ከ እንታይ ኣምጽኦ? መንከሳ ደጊፋ ዝን በለት። መን ይጽሕፈለይ ከም ዘሎ እንተዘይፈሊጠ ኣብ ብዙሕ ጥርጠራ ክሽመም እየ። ጸገም ዘየምጽእ እንተኾይኑ ሰብ ዝመሰሎ ጽሑፍ ክጽሕፍ ይኽእል እዩ። እዚ ክብል እንከለኹ ግና ደረት ከይሰሓትካ ማለት እየ። ዘቆናጽብ፣ ዝዝልፍን ዘነኣእስን እንተኾይኑ ግና ናብ ካልእ ዝመርሕ ስለ ዝኾነ ብሕጊ ምሓዙ ከድሊ እዩ። ካብ ዝተረፈ ንጓል ብዙሕ ነገር ስለ ዘጋጥማ ፈቲናኪ፣ ሞይትናልኪ ዝብሉ ሰባት ደብዳቤ እንተጸሓፉላ ከም ተራ ነገር እንተሓሰበቶ ጸገም ዘምጽእ ኣይመስለንን። ምኽንያቱ ንፍቕሪ ዝደልዩና ሰባት ብደብዳቤ ክሓቱና እንተፈተኑ እንታይ ጸገም ኣለዎ? ኣነ እውን ከምኡ ስለ ዝገበሩ ክቕየመሎም ኣይኮንኩን። እቲ ዘተሓሳስብ እዚ ደብዳቤ ዝጸሓፈለይ ሰብ ብኣካል መጺኡ ደብዳቤኡ ዘይሃበኒ ምኽንያት እዩ። ምኽንያት ይህልዎ ክኸውን ካርመል ሓፍተይ? ሰናይት ቀልጢፋ መለሰት። ብዘይ ምኽንያት ከምኡ ዝገብር ኮይኑ ይስምዓንን እዩ። እንታይ ዓይነት ምኽንያት? ሓተተት ካርመል ካብ መሳርሕታ ሓበሬታ ንምርካብ። ኣዒንታ ድማ ናብ ክልቲአን መሳርሕታ ኣንከባለለቶ። ካብ ክልቲአን መሳርሕታ ግና መልሲ ዝሃበት ኣይነበረትን። እንታይ ደኣ ትም ኢልክን? ኣቲ ካርመል ሓብተይ፣ እቲ ምኽንያት ደኣ ከመይ ኣቢልና ክንፈልጦ? ግና ብዙሕ ክኸውን ዝኽእል መስለኒ። ዮዲት ስቕ ምስ በዝሐ ተሰኪፋ መለሰት። ገለ ካብቲ ብዙሕ? ኣስዓበት ካርመል። ዋ፣ ኣጨኒቕክና እምበር ኣቲ ካርመል? ዝተዋጠረት ሰናይት ግንባራ ክትደርዝ ጀመረት። ንኣብነት እዚ ከም ኮኸብ ጸላም ዝቕንጥጥ መልክዕ ክደፍሮ ዘይከኣለ ይኸውን። ወይ ኣቐዲሙ ስምዒትኪ ክግምግም ደልዩ ከምኡ ይገብር ይህሉ። ካልእ ድማ ፊት ንፊት እናረኣዩ ካብ ምዝራብ ዘጸግሞም ደቂ ተባዕትዮ ብጽሑፍ ስምዒቶም ክገልጹ ስለ ዝቐሎም ንዑ መሪጹ ይኸውን። ኣነ ከም ዝመስለኒ መቸም እዚ በዓል ደብዳቤ ካብ ዝጠቐስክዎ ምኽንያት ዝወጽእ ኣይመስለንን ብምባል ግምታዊ ዝርዝር ኣቕረበት። ዮዲታ ኸ ካብ ሰናይት ክትብሎ ዝጸንሐት ዝተፈልየ ሓሳብ ኣለኪ ድዩ? እዋይ። ዮዲት ሃንደበት ኮይንዋ ክትሓስብ ንገለ ካልኢታት ኣብ ስቕታ ተዓቑበት። ምናልባሽ ብገለ ኣጋጣሚታት ዝፈልጠኪ ሰብ ከይከውን ጥርጣረ ኣለኒ። ትፈልጠኒ እያ ስለ ዝበለ ክሕባእ ደልዩ ይኸውን ብምባል ሓሳብ ኣቕረበት። እቲ ካልኣይ ግምተይ ድማ ከም ሰናይት ዝበለቶ ግብረ መልስኺ ተስፋ ዝህብ እንተኾይኑ ብኣካል ክረኽበኪ ዝጽበ ዘሎ ሰብ ክኸውን ይኽእል እዩ ብምባል ዘረባኣ ደምደመት። ጽቡቕ ግምት እዩ። ፈጺመ ዘይሓሰብኩሉ ጉዳይ ኢኽን ሓቢርክናኒ። ድሕሪ ምባል ቁሩብ ኣዕሪፋ፣ እቲ ዝገርም ንፈለማ እዋን ኢና ከምዚ ዓይነት ዕላል ነዕልል ዘለና። ከም ትፈልጦ ኣነ ይኾነኒ እዩ ዝበልኩ ዓርኪ ኣለኒ። ከምኡ ስለ ዝኾነ ይትረፍ ብሰብ ዝተላእከ ደብዳቤ ብመልኣኽ ዝተላእከ ልቢ እንተዝመጻኒ እውን ፍጹም ክቕበል ኣይክእልን እየ። ምኽንያቱ ፍቕሪ ንኽልተ ዘይምቀል ድራር ናይ ሓደ ሰብ ጥራይ ስለ ዝኾነ። ክልቲአን መሳርሕታ ርእሰን ብእወታ ብምንቕናቕ ንሓሳባ ከም ዝደገፋ ኣረጋገጻላ። ክገርመክን እታ ዝተቐበልክዋ ደብዳቤ ኣብ ኢደይ ስለ ዘየላ እምበር፣ ጸሓፊኣ ኣዝዩ ከም ዘፍቀረ እዩ ብጽሑፉ ዝገልጽ። ልክዕ እዩ፣ ፍቕሪ ዘመክሕ ስለ ዘይኮነ ክፈርዶ ይግባእን እዩ። ብኣካል እንተዝረኽበኒ እውን ሓቂ ሓይሽ ንዓይ ዝኸውን ሰብ ከም ዘለኒ ብምቕሉል ኣገባብ ሓቢረ መፋነኽዎ ብምባል ዘፍቀረ ብኣገባብ ክእለ እምበር ከም ገበነኛ ክዋረድ ከም ዘይግብኦ ዝሕብር መግለጺ ሃበተን። ዝኾነ ኮይኑ ንዝተቐበልክዎ ደብዳቤ መልሲ ክጽሕፍ ኣይኮንኩን። ስለምንታይ? ዮዲት ብዙሕ ዘይሓሰበትሉ ሕቶ ሃንደበት ደርበየት። እዋ፣ ቀዳማይ ነገር ኣድራሻ ስለ ዘይብሉ ናብ መን ኢለ ክጽሕፎ? ካልኣይ ከኣ መልሲ ዘጽሕፍ ምኽንያት እውን የብለይን። ናይ ኣድራሻ እኳ ከምታ ንሱ ዝገበራ ጌርና ከም ዝበጽሖም ገበርና። በለት ሰናይት ኣብ ልዕሊ ጸሓፊ ሓልዮት ተሰሚዕዋ። ከምኡስ ኣይገብርኒ። ንኣብነት ሰናይት ከምኡ ምገበርኪ? ሰናይት ኣኽመስሚሳ እምበር ኣይመለሰትን። ካልኣይ ክደግም ስለ ዝኽእል ንከታተሎ ጥራይ። ቀጸለት ካርመል። ካብ ሎሚ ምሸት ጀሚርና ስራሕ ድሕሪ ምዕጻውና ሰለስቴና ኣብዚ ከባቢ ፋሕ ኢልና ምክትታል ክንገብር ኢና። ህዋ ኣቲ ካርመል? ሰናይት እቲ ዝሰምዓቶ ምውሓጥ ኣበያ። ጸገም ኣለዎ ድዩ? ካርመል ዘይግበር ክገብራ ተገድደን ከይትህሉ ተሰኪፋ ሓተተት። እንታይ ከምኡ ዘግብር ምኽንያት ኣለና? ፖሊስ ክከታተልዎ ዘይንሕብር? ሓልዮታ ዘንጊዓ ንጸሓፊ ዝጎድእ ሓሳብ ኣቕረበት። ሰኑ ሓፍተይ፣ እዚ ትብልዮ ዘለኺ ከቢድ ከይኮነ ይተርፍን እዩ። እቲ ደብዳቤ ዝጸሓፈ ሰብ እኮ በደል የብሉን። ትሕዝቶ ደብዳቤኡ ናይ ገዛእ ርእሱ ስምዒት ዝሰፈሮ እዩ። ፖሊስ ንሓብረሉ ይንሓብረሉ ፍልልይ የብሉን። ኣፈራሪሑኒ ድዩ? ኣጸሊሙኒ ድዩ? ኣብ ልዕለይ ዘለዎ ስምዒት ምግላጹ ብሕጊ ዘሕትት ኣይኮነን። ኩሉ ዘፍቀረ ወዲ ዝገብሮ እዩ ገይሩ። ንፍቕሪ ዝሓቱና ከም ጸላእትና ክንሓስቦም እንተፈቲና፣ ብጽልኢ ንዝመጹና በየናይ ስምዒት ኢና ክንቅበሎም ሰኑ? ክትምልሰላ ተጸበየት። ኣነስ ትሰግእ ከይትህሉ እየ ምኽሪ ዝልግሰልኪ ዘለኹ። ሰናይት ጌጋኣ ተረዲእዋ ዘረባኣ ኣለሳለሰት። ስግኣት የብለይን ሰኑ ሓብተይ። ግና ሓቂ ሓይሽ መንነቱ ክፈልጥ ህንጥይነት ሓዲሩኒ ኣሎ። ካባኽን ክሓብኦ ዘይደሊ ኣጸሓሕፍኡ ኣዝዩ እዩ መሲጥኒ። ንሱ እዩ ድማ ዝኸውን ጸሓፊኡ ንኽፈልጥ ዝደፋፍኣኒ ዘሎ። ካብኡ ተረፈ ኣጆኽን ኣብ ውሽጠይ ወላ ሓንቲ ዝፈጠሮ ስምዒት የለን። ኣረጋገጸትለን። እሞ ክትፈልጥዮ ትደሊ እንተ ደኣ ኣለኺ፣ ዝገበርና ጌርና ንከታተሎ። በለት ሰናይት ኣቐዲማ ዝሃበቶ ሓሳብ ብምቕያር። ብኸመይ መገዲ? ሓገዝ ደለየት ካርመል። ደሓን ኩልና ብኸመይ መገዲ ከም ንከታተሎ ሓሲብና ንሕደር እሞ ጽባሕ ንዘራረበሉ። ነቲ ዘረባ መደምደምታ ገበረትሉ። እስራኤል ነታ ገና ካብ ኩራ ዘይተገላገለት ሎኢስ ኣፍቃሪቱ ቀው ኢሉ ድሕሪ ምጥማት፣ እንታይ ደኣ እዚ ዘረባኺ ጽቡቕ ከም ዘሎ ኸረድእ ዝተሳእኖ ጭኑቕ ኣምሲልክዮ? ከምኡ ክትብል ዲኻ ቆጺርካኒ? ግርጭ ኢላ ሓተተቶ። ንስምዒታ ተኸቲሉ ድማ ኣዒንታ ንብዓት ኣፍሰሰ። እስራኤል ናይ ኣፍቃሪቱ ስምዒት ሃንደበት ኮይንዎ ግር እኳ እንተበሎ፣ ቀዚዙ ካብ ምጥማት ወጻኢ ካልእ ክገብር ኣይከኣለን። ይቕሬታ ሎዊስ ሓፍተይ፣ በለ ልቢ ኣፍቃሪቱ ክመልስ። እንታይ ከም ዘሕርቓ እኳ እንተዘይፈለጠ፣ ምኽንያት ናይ ገጭገጭ ንሱ ኸይከውን ብምስጋእ ግና ሃዲኡ ክሰምዓ ትዕግስቲ ክውንን ተመነየ። እንታይ ኢኺ ትሰቲ? ንስምዒታ ክቕይር ምቕልል ኢሉ ሓተታ። ኢዱ ሓፍ ኣቢሉ ድማ ኣሳሳይት ጸውዐ። ንዓይ ማኪያቶ። ሎኢስ እንታይ ክትሰቲ? ኣብ ቅድሚኦም ኣሳሳይት ምስ ቆመት ደጊሙ ሓተታ። ሎኢስ ንብዓታ ኣንቂጻ ኣዕሚቓ ብምስትንፋስ፣ "ኣነ ክጸንሕ" ብምባል ግንጥ መልሲ ሃበቶ። "ካልእ ትጽበዮ ዓርክለክ ድዩ?" በላ እስራኤል። ትዕግስቲ ክገብር ከም ዘይተመነየ ኣብ ልዕሊ ዝነበረ ሕርቃን ነዳዲ ወሰኸ። "ኣነ ንዓይልክ ዝመጻእኺ እዩ ዝመስለን ዘሎ። ድላይ ካብል" በለቶ ሕርቃና ሰማይ ዓሪጉ እንከሎ። "ኩሉ ሰብ ከማኻ እንዲኻ ትሓስቦ፣ ንሱ ድማ ይጸገምካ።" ገጹ ምርኣይ ዘጽልኣ ክትመስል ኣዒንታ ጠውያ መንከሳ ብኢዳ ብምድጋፍ ኣርሒቓ ትጥምት ከም ዝነበረት ዝንበለት። "እዋ፣ ክጸልኦ ክትጸንሒ እንተ ደኣ ኢልኪ ደኣ እሞ ካልእ ጋሻ ከይህልወና ክሓተኪ ኣለኒ። ክትሓርቂ ከለኺ ድማ ልክዕ ሽሬክ ኮንኪ ኢኺ ትስምዕኒ። ዕምባባሲ ከተኽመስምስ ከም ዝተፈጥረት ትዝንግዕ እንተ ደኣ ኮይና ንፈጣሪኣ ክሳራ እዩ። ኣነ ሽሬክ ክመስል? ተቖጢዓ ሓተተቶ። ተላጋጺ ባህሩ ክትሓርቕ እንከላ ትርስዖ እያ። ሓቂ ሓይሽ ሽሬክ ዝመስል ሰኣነ እየ። ንስኺ ንፊዮና ኢኺ ትመስሊ። ላግጹ ቀጸለ እናኽመስመሰ። ዋዛ ፈጢሩ ስምዒታ ክቕይር ይፍትን እኳ እንተነበረ፣ ሎኢስ ግና ኣይተረድኣቶን። ከምኡ ዶ ይብሉኺ ሰባት? ንስኻ ኸ ዘይትብለኒ? ሰባት ዘየስተውዕሉሉ ተስተውዕል ደራሲ እንከለኻስ ቅድሜኻ ካልእ ክብሉኒ? ኣባጨወት። የቐንየለይ ድማ። እንታይ ስለ ዝገበርኩ? ሻሂ ኣዚዝክ ነይርክ እንተትኾንስ እኳ ናቱ እዩ እምበልና። ኣብ ዘይግባእኒ ግና ምስጋና ኣይትለግስለይ። ኣብቲ ዝግባእኒ ኸ እንታይ ክትብኒ? ማማ ኸመይ ኣላ? ኣርእስቲ ንምቕያር ዝበለቶ እዩ። ኣንቲ ንስኺ ክንደይ ትደፍሪ ኢኺ? ንዓይ ምስ ረኸብኩ እኮ ኢኺ ነደይ ረኺብክያ። ኣነ ኸመይ ከም ዘለኹ ዘይሓተትክስ ነደይ ትቐድሚ? ከም ዝሓረቐ ገጹ ኣዕቲቡ ጠመታ። ካባኻ ዝኸሰብክዎ መሰዴኻ ስለ ዘላለኻኒ ጥራይ እዩ። ንስኻ ደኣ እንታይ ኮንካ ኢለ እየ ክሓተልካ? ከይሓተትኩልካ ኸኣ ህውኽቲ ብርዕኻ መልሲ ክትህብ ኣይትደንጉይን እያ። ንሱ እንዲ ደኣ ትጸገምኪ። ቅድሚ ብርዐይ ቃላት መንጥብጣብ እንተተሓትለይ ኩነታተይ ምፈለጥኪ። ከይደቀስኩ ይሓድር ከም ዘለኹ ትፈልጢ ዲኺ? ክትጽሕፍ ትኸውን። እታ ንኻልእ ተድንቕ ብርዕኻ ዝለመደቶ ክትገብር ኣለዋ። ካልእ ደኣ እሞ ንዓኻ ድቃስ ዝኸልእ እንታይ ክርከብ ኢሉ? ተላገጸት። ኣብ ገጹ ትርእዮ ዝነበረት ስምዒት ንፍቕሪ ዝዕድም ኣይነበረን። ክባጩን ዕርቃና ሰማይ ክዕርግን ዝቖጸረ እዩ ዝመስላ ነይሩ። ተኾራርዮም ብምፍልላዮም ምንም ቅሬታ ስለ ዘይፈጠረሉ ሎኢስ ኣብ ልዕሊኡ እምነት ኣጥፊኣ ነበረት። ድሓር ድማ ኣበሃህላኻ ኣይትረስዕ ብምባል ክምስታ ኣቐዲማ ንወደል ብዛዕባ ኩነታቱ ምሕታት ኣየድልይን እዩ እንዲኻ ትብል? ጠመተቶ። እስራኤል ኣፍቃሪቱ ብዝበለቶ ኣበሃህላ ክርትም ኢሉ ሰሓቐ። እታ ዝጠቐሰትሉ ኣበሃህላ ስለ ዘይዘከራ ከም ሓዳስ ፈጠራ ካብ ልቢ ኣስሓቐቶ። ኣነ እዛ ዝበልክያ ኣበሃህላ ኣይዝክራን እየ። እዚ ድማ ካብ ባህሊኡ ንደጋሚኡ ክድነቕ ደሪኹኒ ኣሎ። ምኽንያቱ ከይተረዳእኒ ምናልባሽ እውን ሰትየ እንከለኹ ዝበልኮ ባህላታት ጠርኒፍ ክትሕዝለይ ብምዃንኪ ናይ ብሓቂ ኣፍቃሪተይ ጥራይ ዘይኮንኪ ሓጋዚተይ እውን ኢኺ። ካልእ ዘይዝክሮ እውን ህልወኪ ይኸውን ብምባል ብሓጎስ ተደፋፊኡ ሓቒፉ ሰዓማ። እንተ ሰብ ይርእየካ ኣሎ በለት ሎኢስ ስክፍታ ተሰሚዕዋ። ሰብ ከይርእያ እኳ እንተተሰከፈት እቲ ኣብ መንጎ ክልቲኦም ሰፊኑ ዝነበረ ስምዒት ዝቕይር ኩነታት ብምፍጣሩ ግና ጭድድ ፍንጭሕ ኢላ ነበረት። ኪፍኪፍታ ዘሰነዮ ምድረ ሰማይ ጽቡቕ ጉልባብ ክኾኑ ብምሕሳብ ኖህ ከም ኣሞራ ሰማይ ኣብ ከባቢ እቲ ካርመል ትሰርሓሉ ሱፐርማርኬት ክዝንቢ ጀመረ። እስራኤል ዝጸሓፈሉ ካልኣይቲ ደብዳቤ ኣብ ኢዱ ጨቢጡ ናብ ናይ ዓይኒ ኣፍቃሪቱ ከም እትበጽሕ ክገብር ከም ሰራቒ ኣዒንቱ ኣቕባሕብሐ። ካርመል ምስ ሰራሕተኛታታ ኣብ ውሽጢ ሱፐርማርኬት ከም ዝነበራ ኖህ ምንም ጥርጠራ ኣይነበሮን። እታ ሱፐርማርኬት ብማዕዶ ይርእያ እኳ እንተነበረ ካብ ሰራሕተኛታት ግና ክርኢ ኣይከኣለን። ኣዒንቱ ከም ዓይኒ ንስሪ ንካርመል ብማዕዶ ክርእያሉ ዝገበሮ ፈተነ ዓወት ኣይረኸበሉን። ምስ ነፍሲ ወከፍ ጠመትኡ ኣብ ነፍሱ ፍርሒ ንዛሕ ብምንባሩ ድማ ዝሓሰቦ ዝፍጽም ኣይመሰሎን። ኣብ መጨረሻ ክጽለል ምዃነይ እኳ ፍሉጥ እዩ። ዋላ እኳ እስራኤል ክሳዕ ዝሰልጠካ ክጽሕፈልካ እየ እንተበለኒ፣ ንዓይ ግና ዝዓበየ ብድሆ ኮይኑ ዘሎ ዝሃበኒ ደብዳቤ ኣብ ኢድ ካርሜል ምብጻሕ እዩ። ትማሊ ጸገመይ ደብዳቤ ምጽሓፍ እዩ ነይሩ። ሎሚ ድማ ኣብ ኢዳ ምብጻሕ ኮይኑ ኣሎ። መን ይፈልጥ ጽባሕ ድማ ካልእ ሽግር ገጥመኒ ኸውን። ካብ ሽግር ናብ ሽግር እምበር መስተርሆት ዝረክብ ኣይመሰሎን። ዘይዓቕምኻ ጓል ምጥማት ኣብ ሰልሚ ሽግር ሸሚሙ ከም እትቋማጣዕ ዝገብር እዩ። ብተስፋ ምቑራጽ ኣስቆርቆረ። ሓደ መዓልቲ ክትርእየኒ ምዃና እውን ፍሉጥ እዩ። ሽዑ እንታይ እያ ክትብል? ኣነ ኸ እንታይ እየ ክኸውን? እዝጊ ጥራሕ እዩ ዝፈልጦ። ኩሉ ትኽእል ፈጣሪ፣ ዘይኮነለይ እንተኾይኑ ክርስዕ ዝኽእል ዓቕሚ ሂብካ ኣብ ቤተይ ኮፍ ከም ዝብል ግበረኒ። ንፈጣሪኡ ተማሕጸነ። እቲ ብዘይካ ፈጣርን እስራኤልን ካልእ ሓጋዚ ዘይረኸበሉ ከቢድ ናይ ፍቕሪ ጉዳይ መወዳእታ ኣበይ ከም ዘብጽሖ ስለ ዘይፈለጠ ካብ ጭንቀት ናብ ጭንቀት ይሰጋገር ነበረ። ሰማይ ኣብ ኢድ ኖህ ዝነበረት ደብዳቤ ኸጠልቂ ዝሓለነ ክመስል መሳኹቱ ኸፊቱ ሓያል ዝናብ ከኹዑ ጀመረ። ኪፍኪፍታ ናብ ዝናብ ተቐይሩ ሰብ መዕቆቢ ንምንዳይ ናብ ኩሉ ኣንፈት ፋሕ ክብል እንከሎ፣ ኖህ ግና ቅጭጭ ከይበሎ ኣብ ዝነበሮ ቆይሙ ነበረ። ካብቲ ብርቱዕ ዝናብን ንሱ ዝፈጠሮ ዋሕዝን ዝሕይል ፍቕሪ ኣብ ውሽጡ ነይርዎ። ንሱ ዋልታ ከም ዝኾነሉ ኣሚኑ ድማ መመሊሱ ናብ ልዳቲ ካርመል ትሰርሓሉ ሱፐርማርኬት ይጥምት ነበረ። ክዳውንቱ ብማይ ጀብጂቡ እንከሎ ቁሪ ግና ይስምዖ ኣይነበረን። ፍቕሪ ካርመል ናይ መንፈስ ሙቐት ፈጢሩ ፉሕፉሕ ኣቢልዎ ነበረ። እታ ልዕሊ ኩሉ ዝሓስባ ደብዳቤኡ ክረምቲ ብምንባሩ ከይትጥልቅዮ ብምስጋእ ኣብ ፕላስቲክ እዩ ኣእትይዋ መጺኡ። እዚ ኩሉ እምበር ዶ ጻማ ክህልዎ እዩ? እናተጠራጠረ ነብሱ ሓተተ። ኣብ ትርጉም ዘይብሉ ነገር ይደክም ከይህሉ ስግኣት ነበሮ። ኖህ ኣብ መንጎ እቲ ዝዘንብ ዝነበረ ኣይሂ ዝናብ ኣዒንቱ ካርመል ኣብ እትውንና መኪና ዓለባ። ምስጋና ንዓኻ ይኹን ፈጣሪ። ኣመስገነ ደብዳቤኡ ኣብ ውሽጢ መኪና ካርመል ከስሉኽ እናሓሰበ። መኪና ካርመል ካብ እትሰርሓሉ ሱፐርማርኬት ፍንትት ኢላ ደው ምባላ ከም ዓቢ ዕድል ሓሰቦ። ስለዚ ፈጣሪ ምሳይ እዩ ዘሎ። ተስፍኡ በረኸ። ቀዳመይቲ ደብዳቤ ብመን ከም ዝሰዳ ኣብ ሓሳብ እንከለኹ፣ ፈጣሪ ሓደ ሓሳብ ብልጭ ኣቢሉለይ። ሕጂ ድማ ኣዒንተይ ኣብ መኪናኣ ከም ዝዓልባ ገይሩ፣ ዝሓዝክዋ ደብዳቤ ብዝተፈቀ መስኮት ከስልኻ ከም ዝኽእል ኣብሪሁለይ። ፈጣሪ ብርሃኑ ብምልጋስ ይመርሖ ከም ዝነበረ ኣመነ። ኣነ እየ ካብ እምነቱ ዝርሕቕ ዘለኹ እምበር፣ ንሱስ ንሽግረይ ተረዲኡ ከሳልጠለይ ምሳይ እዩ ዘሎ። ንፈለማ እዋን ሓይሊ ፈጣሪ ተኣምር ክሰርሕ ከም ዝኽእል ተገንዘበ። ኖህ ኣዒንቱ ሓንሳብ ናብታ ኣማዕድዩ ዝርእያ ዝነበረ ሱፐርማርኬት፣ ሓንሳብ ድማ ናብ መኪና ካርመል ኣበራረየን። ዝናብ በረድ ሓዊሱ ክወድቕ ጀመረ። ኖህ ኣብ ኢዱ ዝነበረት ደብዳቤ ገላቢጡ እናጠመተ፣ ነቲ ዕድል ክጥቀመሉ ናብታ ኣብ ዓይኑ ዝኣተወት ካርመል ሰጎመ። መስኮት ናይታ መኪና ተፈቒቑ ክጸንሖ ደጋጊሙ ናብ ፈጣሪኡ ጸለየ። ፈጣሪ ጸሎቱ ከም ዝሰምዖ ድማ ኣብ መኪና ካርመል ምስ ቀረበ መስኮት ተፈቒቑ ጸንሖ። ተመስገን። ፈጣሪኡ ኣመስገነ። ግዜ ከይወሰደ ደብዳቤኡ ናብ መኪና ካርመል ከስሉኽ ኢዱ ምስ ሰደደ፣ መኪና ካርመል ፍሉይ ናይ ሓደጋ ድምጺ ክትፍኑ ጀመረት። ኖህ በቲ ከይሓሰቦ ዘጋጠሞ ልቡ ጠፊእዎ ዓወንወን በለ። ልቡ ንነብሱ ሓዲጋ ምስ ደበና ዝተጸንበረት ኮይና ተሰማዓቶ። መኪና ናይ ካርመል ናይ ሓደጋ ድምጺ ትገብር ምንባራ ምስ ተሰወጦ፣ ከም ዘይገበረ ንቕድሚኡ ሰጎመ። ስጉምቱ ናብ ጉያ ቀይሩ ኣንጎሎ ብምዕጻፍ ካብቲ ከባቢ ማሕዲጉ ተዓዝረ። ኣብ ህይወቱ ብኸምኡ ዓይነት ፍጥነት ዝበረረሉ ኣጋጣሚ ኣይዝክርን። ዝናብ ከይዓገቶ ከም ኢራብ እዩ ዝዘልል ነይሩ። ከም እናቐዘፈት ትውንጭፍ ሳንቡቕ በእጋሩ ውሕጅ እናጨንጎዐ ካብ ዓይኒ ናይ ሰባት ክሳብ ዝኽወል ቀጸለ። ንድሕሪት ገጹ ኣይጠመተን። ዝስዕብዎ ሰባት ይሃልዉ ኣይሃልዉ ከይተጠራጠረ እዩ ንቕድሚቱ ተሃንፊፉ። ዝዓበየ እፎይታ ዝፈጠረትሉ ደብዳቤ ኣብ ዕላማኣ ብምብጽሑ ሩፍታ ተሰሚዕዎ እዩ። ኖህ ክልተ ኣንጎሎታት ተጠውዩ ናብ ሳልሳይ ምስ በጽሐ፣ ኣብ ሓለዋ ዝነበሩ ፖሊስ ኩነታቱ ኣጠራጢሮም ደው ከም ዝብል ገበርዎ። ኖህ ሓይሉ ወዲኡ ረሸሽ ኢልዎ ስለ ዝነበረ፣ ክሃድም ከይፈተነ፣ ከም ዝተማረኸ ወተሃደር ብቕጽበት ኢዱ ኣልዒሉ ክልህልህ ፈተነ። ካርመል ማኪናኣ ናይ ሓደጋ ድምጺ ክትገብር ምስ ሰምዐት፣ ጽላል ኣልዒላ እያ ንደገ ወጺኣ። ናይ ማኪናኣ ናይ ርሑቕ መቆጻጸሪ ሪሞት ኣብ ስራሕ ስለ ዝረስዓቶ፣ "ዮዲት ሓፍተይ፣ ሪሞት ኮንትሮል ኣቐብልኒ" ብምባል ብዓውታ ጨደረት። ውሽጣ እውን በቲ ነቲ ከባቢ ዝረበሸ ድምጺ ተናዊጹ ነበረ። ዝናብ ይወቅዕ ብምንባሩ ኣብቲ ከባቢ ብዙሕ ሰብ ኣይረኣየትን። እዚ ነታ ተጨኒቓ ዝነበረት ካርመል ብኸፊል ንኽትረጋጋእ ሓጊዝዋ ነበረ። "ሰረቕቲ ድዮም ኣንቲ ካርመል ሓፍተይ?" ሰናይት ደድሕሪኣ ስዒባ ሓተተታ። "እንታይ እሞ ፈሊጠልክኒ ኢኺ?" ዝበለት ካርመል ብርቱዕ ድምጺ ናይ ማኪናኣ ብመቆጻጸሪ ከም ዝጠፍእ ብምግባር ኩነታት መኪናኣ ክትፍትሽ ተጸግዓታ። መራሕ መኪና ኣብ ዝቕመጠሉ ሰሊለ ድማ ዝተዓሸገት ሰታሪት ወዲቓ ተዓዘበት። "ደሓን ተመለሲ ሰኑ። ሰብ እንተተንኪፍዋ እውን ድምጺ ስለ ትገብር ሰረቕቲ እዮም ኢልና ክንድምድም ኣይንኽእልን ኢና። ማይ ጉልባብ ገይሮም ዝሰርቁ ሰረቕቲ እዮም መሲሎም ነይሮም እሞ ግና ከምኡ ኣይኮነን" ብምባል እታ ትስዕባ ዝነበረት ሰናይት ተመሊሳ ድያ ኣይተመልሰትን ንምዕዛብ ኣብ መኪና ኣትያ ጠመተታ። ካርመል ነታ ኣብ ውሽጢ መኪና ዝተደርበየት ሰታሪት ሰናይት ከይትርእያ ዝከኣላ ገበረት። ምኽንያቱ ንኣፍቃሪኣ ትፈልጦ ስለ ዝኾነት ወረ ከይተብጽሓሉ ስክፍታ ኣለዋ። እቲ ዘጋጥማ ዝነበረ ዘይተፈትሐ ሕንቅል ሕንቅሊተይ ምስ ኣፍቃሪኣ ስለ ዘይተዘራረበትሉ ክሳብ እትሕብሮ ተመስጢሩ ክጸንሕ እያ እትመርጽ። ክትነግሮ ድያ ኣይክትነግሮን ድማ ዛጊት ኣይወሰነትን። ሰናይት ግብረ መልሲ ናይ ካርመል ቅንዕና ከም ዘይነበሮ ቀልጢፉ ተረድኣ። ኣብ ውሽጢ መኪና ሰታሪት ወዲቓ ከም ዝነበረት ስለ ዘስተብሃለት ካርመል ክትሓባብእ ትገብሮ ዝነበረት ተዋስኦ ከንቱ ምንባሩ የስሕቓ ነበረ። ሰታሪት ኣብ ዓይና ምስ ኣተወት፣ "ሕጂ ድማ ደብዳቤ መጺዋ?" ብምባል ተገሪማ እያ። ካርመል ክትምለስ ምስ ሓበረታ ግና፣ "እንታይ ከይርእየላ ደኣ ተመለሲ ትብለኒ? ኩሉ ዝፈልጦ ደቓላ ሓኒቕክን ኣይትቕተላ ዝበሃል ምስላ ከም ዘሎ ይትፈልጥ እንድያ" ብምባል ቅሬታ እናተሰምዓ ናብ ሱፐርማርኬት ግልብጥ በለት። ሻምናይ ክፋል ገያሺት ልቢ ተኸታታሊት ልቢ ወለድ ዛንታ ኣብዚ ትፍጸም። ታሽዓይ ክፋል ኣብ ዝቕጽል ተኸታተሉ።